ሃሌሉያ። ኣብ ዝተፈላለየ ኩነታት እትርከብ ሓዊ ወይ ድማ ሓፍቲ ቅድሚኻ ተገቲሩ ንዘሎ ገመድ ይኹን ማዕበል ይኹን ንፋስ ይኹን ነው ነጀዙል ኩሉ ምንዋፃት ንዑ ክጥምት ከም ዘይብልካ ናብ ክርስቶስ ክጥምት ከም ዘለካ እትተሓሳስብ መዝሙር ልንቅነ ተምሃርኳ መዝሙር እያ እስከ ክዝምራ እዮ እሞ ንሳይ ድማ ተለማመድዋ ዘምርዋ ኣብ ኣምልኮኹም ድማ ንዓና ዘመርኩም ዓወትኩም ረአዩ ቅድሚኹም ዘሎ ዓወት ክጥምቱ በዛ መዝሙር እዚኣ ክትፀናንዑ እደሊ። ጎይታ ይባረኽ። ሃሌሉያ። ኣይጥምትን እየ ናብ ኩነታተይ፣ ኣይጥምትን እየ፣ ኣይጥምትን እየ ናብቲ ማዕበል ኣይጥምትን። ኣምላኽ ምሳይ ስለ ዘለኻ ኣይፈርህን፣ የሱስ ቅድመይ ስለ ዘለኻ ኣይሰግእን። ኣምላኽ ምሳይ ስለ ዘለኻ ኣይፈርህን፣ የሱስ ቅድመይ ስለ ዘለኻ ኣይሰግእን። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውልደይ ዝብለኒ፣ ሰናየይ ዝደሊ ካብ ክፉ ዘሐለወኒ፣ ሳሙኤል ሻዳዩ ናይ ሕይወት መድሓኒ፣ ኣባታዊ ፍቕሩ ፈጺሙ ዘይበቅቕ፣ ከም ኣደን ውሉዳ ጌሩዩ ዝሕንቅቕ፣ ተዓዲለየ ውሉድ ኣምላኽ ምዃነይ ዘልየኒ ኩሉ በዓሉ ይሓልለይ። ኣንስ የፍቅሮየ ነዚ ልዑል ኣምላኽ ሓልፋለዎ ንልቢ ዝማርኽ። ኣንስ የፍቅሮየ ነዚ ልዑል ኣምላኽ ሓልፋለዎ ንልቢ ዝማርኽ። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናየይ ዝደሊ ካብ ክፉ ዘሐለወኒ፣ ሳሙኤል ሻዳዩ ናይ ሕይወት መድሓኒ። ሃሌሉያ። ኣቦሎና እግዚኣብሔር ዘይጠልም ኣምላኽ ኩነታትና ዝፈልጥ ንኩነታትና ድማ ዝርዳእ በዛ ኣምላኽ እዚ ኩሉ ግዜ ባህ ክብለና ይግብኦ። ንምንታይ ኢና ንዕንቀፍ? ንምንታይ ከ ብፈተና ንወድቕ? ማዕበላት ክገማጠሉ ኣብ ዙርያና ከባቢና ንዘለዉ ነገራት እንተዳሪኢና ናይ ግድን ኢና ክንሰጠም። ሓደ ግዜ ኢየሱስ ክርስቶስ ብማየ ማያት እናኸደ ከምዚ ጴጥሮስ በጃኻ ከምቲ ስኻ ብማየ ማያት ትኸዶ ዘለኻ ኣነ ድማ ብማየ ማያት ክኸይድ ኢሉ ንዓ ኢለዎ ንኢየሱስ ዝጥመት ስለ ዝነበረ ብማየ ማያት ክኸይድ ክኢሉ ኣነ ዕጅብ ዝማየ ማይ ክኸይድ ኣይክእልለ እምነት የድልየኒ ወይ ከዓ ካብ ጎይታ ዝኾነ ሬማ ንዓ ዝብል እንተ ደኣ መጺነት መልእኽቲ በዚ ማየ ማይ ክኸይድ ዝከኣሎ ኣምላኽ ምትሃት ኣይኮነን ማጂክ ኣይኮነን ኢየሱስ ብማየ ማይ ክኸይድ ዝኽእል ኣምላኽ እዩ። ስለዚ ጴጥሮስ ነዚ ብእምነት ማየ ማይ ክኸይድ ጀሚሩ። ድሓር ግን ብሓቂ ድዩ ኣነ ብማየ ማይ ዝኸይድ ዘለኹ ዝብል ሓሳብ ናብ ኣእምሩ ስለ ዘእተወ ሓሳብ ድማ ኩሉ ግዜ ካብቲ ናይ ኣምላኽ ሓሳብ እዩ ዘውፃካ። ሓሳብ ስጋ ሞት ኢልዎ፣ ሓሳብ መንፈስ ግና ሂወትን ሰላምን እዩ። ስለዚ በቲ ሓሳብ ክርስቶስ ተመሪሑ ክንዲ ዝኸይድ ንዘሎ ኩነታት ረሲዑ፣ ነቲ ዝረግፆ ዘሎ ቀላይ ረሲዑ፣ ንየሱስ ክንዲ ዝጥምት ናብቲ ማይ ክጥምት ጀመረ። ናብዚ ማይ ክጥምት ምስ ጀመረ ናይ ግድን ክሰጥም ድማ ፍርሕያት ይዎ ሰንቢዱ ክሰጥም ጀመረ ድማ ጎይታይ ርዳኣኒ። ሃሌሉያ። እቲ ንማዕበላት ፀጥ ዘብል ኣምላኽ ንማያት ዝገዝእ
አምላክ ንፋሳት ዝገዛ አምላክ እሙን ኢየሱስ ክርስቶስ ረድኦ ካመጣሃል ረድኦ። ስለዚ ታድኽምቲ እምነትኩ ተፈተነት። እምነትና ብብዙሕ መገዲ ይፍተን ይኹዋተይ። ስለምንታይ ኢና ንፍተን ኣይኮነን ትዘገድስ ግን በቲ ንፍተነሉ ሰዓት ዒንትና ናበን ዝጥምታ ናብ ክርስቶስ ዲና ንጥምት ዘለናስ ዋላ ናብቲ ኩነታት ናብ ማዕበል ኢና ንጥምት። ንሕና እኮ እግዚኣብሔር ዘለና ደቂ ኣምላኽ ውሉድ ኣምላኽ እተሰመና ሰባት ኢና። እዛ መዝሙር ክዝምራ ፀናሕኩ ኸም እያ ትብል ኣሎኒ ኣብ ስለ ይዝሓሊ ኣሎኒ ኣብ ዘመነይ ዝባርኽ ኣሎኒ ኣብ ዋልታ ዝኾነኒ ኣሎኒ ኣብ ውሉደይ ዝብለኒ ዘሐንቅቐኒ ሰናየይ ዝደሊ ጽቡቐይ ዝደሊ ኣምላኽ ነቶም ከም ፍቓዱ ዝመላለሱ ኩሎም ሰናይ ዝሓስበሎም ጽሑፍ ዲ ሮሜ 8:28 እንትንፈትዎ ጠቕሲ ከም ምቕሩ ተጸውዑ ሰናይ ዘበለ ኩሉ ይድግፎም። ኣምላኽ ክድግፈካ ነገርካ ረስዕ። ድድሕሪ ማዕበላት ዘይኮንካ ክጥምት፣ ድድሕሪ ንፋሳት ዘይኮንካ ክጥምት፣ ድድሕሪ እቲ ቅድሜኻ ዘሎ ኩነታት ዘይኮነ እቲ ቅድሜኻ ዝመርሕ ዘሎ ኢየሱስ ንዕጠምት። ሃሌሉያ። ስለዚ ኣይጥምትን እየ ናብ ኩነታተ ይበል። እስከምሳይ ዘምራ እዛ መዝሙር ሎማ ዓንቲ ኣይጥምትን እየ ናብ ኩነታተይ ኣይጥምትን እየ ኣይጥምትን እየ ናብቲ ማዕበል ኣይጥምትን ኣምላኽ ምሳይ ስለ ዘሎኻ ኣይፈርህን ኢየሱስ ምሳይ ስለ ዘሎኻ ኣይሰግእን ኣምላኽ ምሳይ ስለ ዘሎኻ ኣይፈርህን ኢየሱስ ምሳይ ስለ ዘሎኻ ኣይሰግእን። ሃሌሉያ። ዘፍርሕን ዘስግእን ምኽንያት የብልና። ኣይሰግእን የበል፣ ኣይፈርህን የበል። ኣጆኻ በርትዕ ሓወይ፣ ብእምነት ተጓዓዝ፣ ቅድሜኻ ዘሎ ጥምት። ኣነ ኸማኻ ብዙሕ ጊዜ ብመከራ ሓሊፈ ፈተና ሓሊፈ ጎቦታት ወፀዮ ኣኽራናት ዘሊለዮ ኩርባታት ተናጢረዮ እሾኽን ተኸርባን ሰጊረዮ ሳላ ጸጉኡ ጸጉኡ ድማ ደው ኢለ ኣለኹ። ትምክሕተ ኢየሱስ ካልእ ዝምክሐሉ ኣምላኽ የብሉን። ሃሌሉያ። ዝምክሐሉ እግዚኣብሔር እዩ። በዚ ኣምላኽ ዝባህ ይበለና ዝምክሐሉ የብለይን ንስዩ ትምክሕተይ ዝምክሐሉ የብለይን ዘይካ ኣምላኽ ዝምክሐሉ የብለይን ንስዩ ትምክሕተይ ዝምክሐሉ የብለይን ጀካ ኣምላኸይ። ሃሌሉያ። ኦ ሃሌሉያ። ኢየሱስ ኣይተባርኽ ተመስገን። ዝምክሐሉ የብለይን ንስዩ ትምክሕተይ ዝምክሐሉ የብለይን ጀካ ኣምላኸይ። ዝምክሐሉ የብለይን ንስዩ ትምክሕተይ ዝምክሐሉ የብለይን ጀካ ኣምላኸይ። ዝምክሐሉ የብለይን ንስዩ ትምክሕተይ ዝምክሐሉ የብለይን ጀካ ኣምላኸይ። ሃሌሉያ። ንምክሐሉ እግዚኣብሔር እዚ ኣምላኽ እዚ ንመካሕ ኣዋተ ትምክሕትና ክርስቶስ ይኹን። ሎሚ ንምክሐሉ ንዋይ ድዩ ገንዘብ ድዩ ክንፈልጦ ይግባአና። ሰባት ድዮም ቤተሰብ ሓረግ ዘርኢ ቋንቋ ሃገር ዜግነት እንታይ ኢና ንምካሕ? ምካሐሉ ኢየሱስ ኢየሱስ ልዕሊ ኩሉ እዩ። ሃሌሉያ። ኣምላኽ እዩ ዝሕልወኒ እንታፍርሓኒ ኣብዛ ዓለም ኣይፈርሕን ዝመፀን ተመፀኒ ኣምላኽ እዩ ዝሕልወኒ እንታፍርሓኒ ኣብዛ ዓለም ኣይፈርሕን ዝምፅን ተመፀኒ ኣምላኽ እዩ
ዝሕልወና እንታይ ኣፍርሓና ኣብዛ ዓለም ኣይንፍራ ኣሕዋት ዝምፅን ትምፅና ኣምላኽዩ ዝሕልወካ እንታይ ኣፍርሓካ ኣብዛ ዓለም ኣይትፍራሓወይ ዝምፅን ትምፅካ ኣምላኽዩ ዝሕልወኪ እንታይ ኣፍርሓኪ ኣብዛ ዓለም ኣይትፍሪሕ ሃፍተይ ዝምፅን ትምፅኪ ኣምላኽዩ ዝሕልወኪ እንታይ ኣፍርሓኪ ኣብዛ ዓለም ኣይትፍሪሒ ሓፍተይ ዝምፅን ትምፅኪ ኣምላኽዩ ዝሕልወና እንታይ ኣፍርሓና ኣብዛ ዓለም ኣይንፍራ ኣሕዋት ዝምፅን ትምፅና ኣምላኽዩ ዝሕልወና እንታይ ኣፍርሓና ኣብዛ ዓለም ኣይንፍራ ኣሕዋት ዝምፅን ትምፅና ኣምላኽዩ ዝሕልወኒ እንታይ ኣፍርሓኒ ኣብዛ ዓለም ኣይፈርሐን ዝምፅን ትምፅኒ ኣምላኽ ምሳይ እንታይ ከየ ዝፈርሕ እንታይ ከየ ዝጃጁ እግዚኣብሔር ብርሃነይ ሓይለይ እዩ ንምንታይ ዝፈርሐ ሃሌሉያ እግዚኣብሔር ሓይለይን ብርሃነይ እግዚኣብሔር ሓይለይን ብርሃነይ ካብ መን ከየ ዝፈርሐ ካብ መን ከየ ዝሰንብድ ስለዚ ኣይንሰንብድ ኣይንፍራሕ እግዚኣብሔር ኣምላኽ ኩሉ ግዜ ምሳና